ኩሉ ተገለባቢጡ። ስምዒተይ ጥራይ ኣብ ቅድሚተይ ተገቲሩ ፈጢጡ። ኩለንተናኣ ሃረምረም ኣቢሉኒ። ንሳ እውን ከምኡ ሃሰስ እንክትብለኒ ኩለንተናይ ለመመም ይብሎ። ምን ባደርግ ነው የምረካው የኔ ማር? ልዋጥሽ እሺ። እንታይ ተገበርኩ እየ ዝረክዕ ፍቕረይ? ክውሕጠኪ እሺ ኢለያ ፍቕሪ ብዝሰብኽ ጥዑም ላዛ። እንዴት ደስ እንደሚለኝ ብታደርገውማ የኔ ፍቅር። ተትገብሮማ ክንደይ ደስ ምበለኒ። ምዃኑ እዩ ትሕዞን እትጭብጦን እንዳሰኣነት። እዚ እዩ ብዘይብሎ መንፈስ ውሽጠይ ኩሉ ተዳሂሱ፣ ተሳዒሩ። ኩለንተናና ጎይታ ከም ዝፈጠረና ጥራሕ ዝባና ኮይንና ጣዕሚ ፍቕሪ ክንርኢ ክነስተማቕር ውሽጠይ ኣዚዝኒ። ዝተኸደንናዮ ክዳን በየናይ ፍጥነት ከም ዘውጻእናዮ ኣይተፈለጠናን። ኩሉ ኣካላተይ ምስኣ ተለቋቒሙ፣ ከም ዘይላቐቕ ሰጢሙ። ኩሎም ስምዒት ህዋሳተይ ኣብ ልዕሊኣ ተሰሊፎም። ዓምዲ ኮይኑ ክድግፋ ምንም ዘይቀረየ ብልዕተይ ንስለኣ ኣብ ልዕሊኣ ዘሚሩ። ንስለ ዘይነጽፍ ፍትወታ ተሳዒሩ፣ ውሽጣ ሰርሲሩ ኣትዩ ኣሕቢሩ። ኣካላተይ ከም ኣውሎ ንፋስ በርቲዕዎ ንቕድሚትን ንድሕሪትን ከም ወዮ ዝወዛወዝ ኦም ተወዛዊዙ። ዝኸኣሎ ኩሉ ኣብ ልዕሊኣ ሓምቢሱ፣ ሳዕሲዑ፣ ተንቀሳቒሱ። ስምዒተይ ሰማይ ዓሪጉ ከም ባንዴራ ተሰቒሉ። እንሆ ኸዓ ኣካላተይ ኣብ ሰውነት ምሕረት ክውልብለብ ጀሚሩ። ትርግታ ልበይ ስለኣ ድምፂ ውፂኡ ዓገግ ኢሉ። ከም ከበሮ ቲም ቲም ክብል ጀሚሩ። ረሃፅ ተቐያይርና፣ ኣካል ተዋሃሂብና። ጽምኢ ጣዕሚ ወሲብ ረኺዕና፣ ዓጊብና። ብጽባጽ ሽኮር ኣፋ ቀዲሐ ሰትየ፣ ካብ ናተይ እውን ተቋዲሳ። ረጓድ ከም ኣናናስ ምቅርቲ፣ እታ ዶዘር እትኣክል ዶርዜ፣ ገዛፍ ግን ዝተስተኻኸለ ቁመና ዝዓደላ፣ ኣሽንኳይዶ ንዓይስ መላእኽቲ እተስግድ ብልጽቲ ጓል ሄዋን፣ ኣካለይ ኩለንትንኡ ሂቡ፣ እንሆ ኩለንተናይ ኣረጋጊዓቶ። ሕልምልም ስልምልም ዘብል ዓለም ኣጎናጺፋቶ። ብድሕሪኡ ዝኾነ ደስታኣ ልክዕ የብሉን፣ ናተይ እውን ከምኡ። ኩሉ ግዜ ወትሩ ከይሰልቸኹ ዝብህጎ ኣብ ጾም ዝበለ ስፍራ ንነብሰይ ናታ ኣካል ዘለኣለም እንተዝቕልቦ ይመርጽ። ቀዘይዘይ ደስ ዘብል ተናፋቒ ዓለም፣ ከም ባዶ ናይ ለስላሳ ጥርሙዝ ክልቴኻ ተጋዲምካ ናብ ካልእ ህይወት እትዕዘረሉ ነጻ መድረኽ። መን እሞ ይጸልእ? ድርሰትን ትረኻን ብፊልሞን ኣረጋይ። ብመስከረም 24 2018 ዓመተ ምህረት ኢትዮጵያ።